ዝበልጽ ብሓቂ ማለት እዩ ሰብ ይበልጽ ኣብዚ ዘመን እዚ ዝሓስር ዘሎ ዝድርበ ዘሎ መን እዩ ተተባሃለ ሰብነት እዩ ክብሩ ሳእነ ሰብነትና እውን ንዕቕና ኢና ናይ ሰብነት እውን ንዕቕና ኢና ሰብ መቕታል ቀሊል ዝኾነ ነዚ እዩ ናይ ሰብ ዋጋ ስለ ዘይተረዳእና ብናይ ኣምላኽ ደም ዝተገዝአ ሰብ ከመይ ኢሉ ሰብ የጥፍኦ ብናይ ኣምላኽ ደም ንዝተገዝአ ብናይ ኣምላኽ ስጋ ንዝተገዝአ ኣብ ዓለም ዘለዎ ኣብዑር ኩሎም ሓሪድና እውን እንተኾነ እኮ ሓደ ሰብ ክንረክብ ኣይንኽእልን ንሰብ ዝተሰውአ ኣምላኽ ወዲ ኣምላኽ እዩ ሰብ ኮይኑ ብወርቂ ዶም እዩ ዝተገዝአ ሰብ ዝፈቱ ልቢ ሃበና ሰብ ፍተው ናይ ብሓቂ ዝብለኩም ዘለኹ ሰብ እዩ ዝፍቶ ሰብ ደርቢኻ ኺድካ እግዚኣብሔር ናይ ደርቢኻ መሕለፍ ኣምላኽ ኣይኮነን ሰብ ደርቢኻ ኺድካ ንእግዚኣብሔር ብበለፃ ኣይከይድን ኣብዚ ሕዚንካ ኺድካ ኣብቲ ጻድቕ እንታይ ዝበልዎ ንእግዚኣብሔር ድራማ ይስራሐሉ ንእግዚኣብሔር ይቕለደሉ ንእግዚኣብሔር ይባጨወሉ ወይስ እግዚአብሔር ካባና ዝኣርግ ልብሲ ዝውዳእ ቅርሺ ዝሽግሮ ዶ ይመስለኩም ንእግዚአብሔር ጸጊሞ ዘለቅሖ መኒ እግዚአብሔር ተኣሲሩ ዘፍትሖ ዶ ይህሉ ንእግዚአብሔር ከጠሚዎ ዝመገቦ መኒ እግዚአብሔር ስለዝዓረቀ ዘልበሶ መኒ እግዚአብሔር ከይፈለጠ ስለዝተረፈ ዘምህሮ ዝመኽሮ መኒ ማንም ንእግዚአብሔር ዝሽግሮ ዶ ይመስለኩም እግዚአብሔር ዝብህጎ እንታይነትና ዶ ይኮነን ልብና ዶ ኣይኮነን ሕልናና ዶ ኣይኮነን ልብነትና እንደይኮናን ሲኢና ዘለና እዩኮ ብየመብል ዘይተኣምሩ አንቱሙ ንስኻትኩም ዘይትፈልጥዎ ምግቢ አለ እንበለ ናይ እግዚአብሔር ምግቡ ናይ ሰብ መድሓኒ ናይ ክርስቶስ ምስሑን ድራሩን ናይ ሰብ ድሕነት እዩ ኩሉ ክብሩ ንዕኡ ሰብ እዩ ክብሩ ኩሉ ሰብ ስለዝኾነ ክብሩ ብሰብ ስለዝተገልጸ ንሰብ ኢሉ ኩሉ ክብሩ ከም ምንዛዕ ኣይቆጸሮን እንዘባእል ውእቱ እንኩሉ አንዴ ርእስዎ እንኩሉ ከመ ተብዓሉ አንቱሙ በንዴተ ዚአሁ ብናቱ ድኽነት ንስኻትኩም ሰብ ጸጋ ንኽትኮኑ እትበዓል ጸጋ ንስለኹም ንርእሱ ድኻ ገበረ ኢሉ ከም ዝተዛረበ ንዋይ ህሩይ ቅዱስ ጳውሎስ ፊልጵስዩስ ምዕራፍ 2 ኣብ ቁጥር 8 ንሱ ክብሩ ኩሉ ንሰብ ገዲፉ ዝተሰቕለ ናይ እግዚአብሔር ናይ ክብሩ መግለጽ ሰብ ስለዝኾነ እዩ ስለዚ ጎይታ ንሰብ ንኸትርፍ ንሰብ ኢሉ ኩሉ ገደፈ ንርእሱ ድኻ ገበረ ዝተባህለ ንኣምላኽ ናይ ፍጡር ስጋ ለቢሱ ካብ ምምጻእ ንላዕሊ እንታይ ድኽነት ኣለዎ ይብል ቅዱስ ጎርጎርዮስ ዘኑሲስ እንታይ ድኽነት ኣለዎ ኣምላኽ ደኸየ ዝበሃል ናይ ድኻ ስጋ ወነሰአ ኣርአያ ገብር ጎይታ ኮይኑ ናይ ጊላ መልክዕ ዝደሊ የለን ጊላ ኮይኑ ናይ ጎይታ መልክዕ ዝደሊ ግን ብዙሕ ንሱ ጎይታ እዩ ናይ ጊላ መልክዕ ሒዙ መጸ ንዓና ናይ ጎይትነቱ መልክዕ ብጸጋ ንኽህበና ንሱ ናትና ናይ ጊላ መልክዕ ብሕያውነቱ ወሲዱ ተዋሂዱ ሰብ ኮነ ኣብዚ ዓለም እውን ተመላለሰ ብዘይካ ሓጢኣት ጥራይ ናይ ሰብነት ስራሕ ኩሉ ሰሪሑ ከሓሰ ንመን ንሓደ ዕንቁ ንኣዳም ንምድላይ እቲ ዕንቁ ዝተባህለ ኣዳም ንሰብ ንምድላይ እግዚአብሔር ናብዚ ዓለም ዝመጸ ሰብ ክቡር ገንዘብ ንሰብ ብሓደ ጥሪት ኣይገዝኦን 5500 ዘመን ብምሉእ እናተሓረዱ ዝነበሩ ናይ ብሉይ ኪዳን ኣባጊዕ ሰብ ንምግዛእ ኣይከኣሉን ንምንታይ ናይ ሰብ ዋግኡ በጊዕ ስለዘይኮነ ናይ ሰብ ዋግኡ እንስሳ ስለዘይኮነ ኣብ ልዕሊ ምድሪ ዝስውኡ ዝነበሩ ኣልሕምቲ ኣብዑር ዳዕኛታት ኩሎም ሰብ ንምድሓን ኣይከኣሉን ናይ ሰብ ዋግኡ ጥሪት ስለዘይኮነ ናይ ብሉይ ኪዳን ዝቐርብ ዝነበረ ናይ ስርናይ ዝተኣረየ ስርናይ ብምሉኡ ዝተኣረየ ዝጸረየ ንኣሮን ዝተኣዘዞ ኦሪት ዘሌዋውያን ምዕራፍ 5 ዘሎ ዝተኣረየ ስገም ኣቕርብ ዝተባሃሉ እዚ ኩሉ እኽሊ ንኣዳም ኣየድሓንን ናይ ሰብ ክብሩ እኽሊ ስለዘይኮነ ናይ ሰብ ክብሩ እኽሊ ይኮነን ኣሮን ዝለበሶም ኤፉድ ቅኔ ልሰተ ክህንኦ ግምጅኡ ወርቁ ኩሉ ንኣዳም ኣይተበጀወን ናይ ሰብ ክብሩ ልብሲ ስለዘይኮነ ኣሮን ዝገብሮ ዝነበረ ወርቂ ኩሉ ኣብ ቤተ መቕደስ ዝነበረ ናይ ወርቂ ነዋያት ኩሉ ኣዳም ንምድሓን ኣይከኣሉን ናይ ሰብ ክብሩ ወርቂ ስለዘይኮነ ኣሮን ኣብ ልዕሊ ልብሰተ ክህንኡ 6 ብቕድሚኡ 6 ብድሕሪኡ ዕንቁ ዘለዎ ልብሲ ለቢሱ ከመ ኮከበ ሰማይ ስርግው ኣሮን ሊቀ ካህናት በማእከሊሆም ይብል ከም ኮኸብ ጽባሕ 6 ዕንቁ ብቕድሚኡ 6 ዕንቁ ብድሕሪኡ ገይሩ ይመላለስ ነበረ ኣሮን
መስዋዕት የቅርብ ዝነበረ አሮን ንሰብ አየድሓንን ናይቲ ዕንቁ ሸዋሕዋሕ ምባል ንአዳም ምስ ደቁ አየድሓንን ናይ ሰብ ክብሩ ዕንቁ ይኮነን ናይ ሰብ ክብሩ ወርቂ ይኮነን ናይ ሰብ ክብሩ ልብሲ ይኮነን ናይ ሰብ ክብሩ ጥሪቱን አይኮነን በዚ አይድነቅኩም ናይ ሰብ ክብሩ ሰማይን ምድርን እንተኾነ አይኮኑን ምድሪ ንአዳም ካሕሳት አክል ነራ ተትኸውን ነራ እግዚአብሔር ንምድር ጠቅልሉ ንአዳም መድሓነ ነይሩ ምድሪ እንተኾነ ንናይ አዳም ክብሪ አይትምጥንን እንታይ ካሕሰሉ ማይ አይምጥንን ፀሓይ ወርሒ ከዋኽብቲ ንናይ አዳም ካሕሳ አይምጥኑን ስለዚህ ይምጥኑ ናታትኩም ብርሃን ንናይ አዳም ብርሃንነት አይአክልን ንምባል አርግፍ አብሎም ብዕለት ዓርቢ ናታትኩም ብርሃን ንአዳም አይአክሎን በሎም ነቀፎም ብርሃነ ጽድቅ ዘበአማን አኒኤ ማለት እዩ ንአዳም ናይ መልአኽ ክብሩ እንተኾነ ክብጀዎ አይበቃዕን መልአኽ እንተኾነ ንኸድሕኖ ናይ አዳም መልክዑ ናይ እግዚአብሔር መልክዕ ስለዝኾነ ብመልአኽ እንተኾነ ንኸድሕኖ አይፈተወን አኮ በተንባል ወአኮ በመልአክ بملأخ ون أيكونن بملجاون أيكونن أملاك ولد أملاك እግዚአብሔር መጺኡ ንአዳም ንኸድሕን ናብ ዓለም እዚ መጸ ጥቀ ፍቁር ተመልከቱ ዘአፍቀረ ሓሳር ህላዌነ እምክብሮሙ ለመላእክት ካብ ናይ መላእክት ክብር ንላዕሊ ናትና ጉስቁልና ዝፈተወ ንሱ ከመይ ዝበለ ተባሂሉ ተነገረሉ ሰብ ክንድዛአክል እዩ ወዲ ሰብ ክቡር ፍጥረት እዩ ሰብ ክቡር ገንዘብ እዩ ወገናተይ ሰብ ሲኢንኩም ገንዘብ ካብ ከተርፉ ገንዘብ ተሪፍኩም ሰብ ክሰቡ ሰብ ገንዘብ ክኾነኩም ሰብ ፍሉይ ገንዘብ መድኃኔ ዓለም ኣብዛ ዓለም ዝነበረ ሰብ ንምእካብ ሰብ ይኣኪቡ ናይ በሓቂ ሰብ ኣዝዩ ክቡር ንብረት ናይ በሓቂ ማለት እዩ ኣዝዩ ክቡር ንብረት ከም ሰብ ዝበለ ዝኸበረ ዋጋ ዘለዎ ፍጥረት የለን ከም ሰብ ዝበለ ዋጋ ዘለዎ ምክንያቱ እውን ሰማይ ተፈጢሩ ንሰብ ከዋኽብቲ ተፈጢሮም ንሰብ ወርሒ ተፈጢራ ንሰብ ምድሪ ተፈጢራ ንሰብ ማይ ተፈጢሩ ንሰብ ሸውዓተ ሰማያት ተፈጢሮም ንሰብ ደመና ተፈጢሩ ንሰብ ጠፈር ተፈጢሩ ንሰብ ገረብ ተፈጢሩ ንሰብ አዝርእቲ አትክልቲ ተፈጢሮም ንሰብ እንስሳታት ተፈጢሮም ንሰብ አራዊት ተፈጢሩ ንሰብ መላእክት እንተኾነ ዝተፈጥሩ ንሰብ ሰብ ፍሉይ ፍጡር እኮ ነፍስ ወከፍ ሰብ እኮ ንጉስ እኮ እዩ ነፍስ ወከፍ ሰብ ውዒሉን ከአቱ አቲን ክወፅእ ነፍስ ወከፍ ሰብ ንጉስ እኮ እዩ ዋ ይገርም እኮ እዩ ሕጂ ንሕና ኸይድና ናብ ቀዳማይ ሚኒስተር ቤት ጽሕፈት ሓደ ዓጃቢ መድቡልና እንተበልና ይረኽቡ ዶ ተሰራዊት ይውዳእ እንዶ ይውዳእ እኮ ይውዳእ እግዚአብሔር ግን ንነፍስ ወከፍና ሓደ መልአኽ ሓላዊ ይብና ብመልአኽ እኮ ይዝዕጅበና እግዚአብሔር ከምዚ ዝገብር ካበይ ተረኽበ ብመልአኽ ወላውን ወታደር ጎበዝ እዩ ንፉዕ ሓላውን እዩ ተጥዑይ ክርከብ እንከሎ ማለት እዩ ግን ድቃስ ተወሲድ ወታይ ክገብር አጉል እዩ መላእክት ግን አይደቁሱን ተደኸመስ እንታይ ይግበር ንባዕሉ ተሓላዊ ተተሃረመስ እንታይ ይግበር ንባዕሉ ተሓላዊ ተተወቃዕስ እንታይ ይግበር መልአኽ ግን አይውቃዕን መልአኽ አይረምን ረቂቕ ስለዚ ንክርስቶስ ታኢና ንብሎ አቃቢና ዘይማስን ዘይቅየር ሓላዊና ኢና ንብሎ ብዘመናት ዘይቅየር በሐቅ ማለት እዩ ንመልአኽ ግቦ መሃብ አይከኣልን አይቀበለካንያ አበይ ስረኺብካ ክትህቦ አበይ ረኺብካ ዝውሃብ ተዝኸውን ነርኩ መጥፋእኹምና ነርኩም ንመልአኽ ግቦ ሂብኩም አይቀበል